سلامتنا تقبلوا زخبركم تخاتلتنا إذا channel أبزنايلو ممدبنا زتفلاليو أجرمت زيناتات كمون حنت قالن ستيتك أدمي نمرعنا حدارن متوا كتنقلهم زلوا نجارات بزبل أرستيز تدالو صحفون حزنا إنك قريبنا زلنا نزنايلو متحستنا كسعفت أمي كتكتاتلو بخبرنا عدم أب كند عمبابا زتوهبه نايت الهياب نبوزحات يجرم معلت مرقة نزخونة مهراي أزيا فليت علتيام صدرا بيت عمباباتات ويكال زتفلالي هيابات بمحاز دما دحرنا بوزح عمتات تمرتي نمرقة نزبت صحتها مهراي هياب كهبو نرئيم نحادا نيجيراوي تمهراي قنا كابز فلي زبالة أقات أميو بتسحوام إزي بروميس إيكورو زتبهل ودع 23 عمت تمهراي فارماسيكا وتكنولوجي نتنمو داتا زازامي ناي ديغري فتون وديو كاب كفلك وصنكلو لك عكمتهم كالو تعرختو لمود نمو داتا عمت بل كجبرلو يابت تثبيت زنبرم أم نيجيريا تمهارو يونيفرسيتي كمرقون كلو أب كدان ناي مفرام وي ساين أوت لمود بهللوم تمهارو نزحلفو ناي تمرتو قعزو مذكرتا نكوخانوم أب تزلبسو تعدا كاميتشا ملأختتات فيرماتاتن صبق تمنيتاتن يتصححفوم عروخت بروميسون موزيكا أنا سمعون فيديو أنا أروتون أب دقا كتصبي وتصنحوم هندبت قنا أما أكل تتقعتن دانكيران ويزرو تشيني رز تبهلتا ديو بقامر زأسرتو تقل يرقم أدا بروميس ويزرو تشينيرة تقل إنا قوتتت كتمتس ترعام إذا فتسامة دما نتدورو تجميرو زنابر حقوس عصفن كخيد قبرام بروميس نبي بي سي بي دي جي إن أبزهابوك على محسس أم جمريا سابات بتحقواس كتش الدورون كالو حدا سب حتو مرعاك غربيو إلى حسيبا نيرم دحر يقن عارختي نتامس تقل زنابرت أدي كبيبو ما كسعسعو كالو تعذيبه تحقويسة دما كبل قاليسوم بروميس بفتسوم أي حافركون أزي تحقويسة لبيد ما تتنكيفوم إذا عديز جبرت لي عاب نجاري بمبال دما بتهياب كم زخارع جليس لهم ما مهرتون نتتقل إن رأيو بعوته أتقعهم إذا فيديو زي أم محبراو مرببات تزرجحوا بزح تعذابك سنة ترى لهم فقر عدن ولدن كمون حاجوس بوحد نجار كركب كم زخل نبوزحات مهار دما كوينو لهم أمودا تختاتلتي كتمرقوا كلهم تقل أنت زوهابكم أنتي متسمعكم أب كومنت صحفوا لنا نديو ولاديتو بفقري أسابيو زتاللا متالل نمركاب نام نيجيريا ستقعزم من سيم نعدي زتاللا سب نمركاب أهقرا سجيرة تقعزم بولوسات ويبلحتي قبنانياتات قنا أي رخبكن إزقالات ناي كارلوس باراغان زتبهل نيجيرياويوم كارلوس نتن أديو بفقري أسابيو زتاللا متالل نمركاب نام نيجيريا كتما ليغوس زتقعزت تبع من سيوم أديون كارلوس رئيسا زخالت بمويا أدما حاكم سنيا زنبرت بقليلو بسبات تالاليا إلكاز قمة دما أيكونن قناخة تفاتح كاك تنبرن كرلخا زفتروت أموا أزيو حدا قنيايم كارلوسن أحواتون أديون بتي تيندر زبهال سبا زراخ متقبر أبلا أددان أي فقر متلال كوينا كم زلا مسفلتو أزيمم سنبيدوم اتعدم سحدر برايان استبهله ملكعنيا أمريكاوي أبصر زلو وتحدر مخانو زقالت الأسب بإنترنت فقر جميرا اتملقتات ناي برايان أبتعدن زنبرا نايتصم وهاقوافيو زمل نيرو كل جزي نسابات كان خانيت أنيحي حج دما زكان خان نسابي زدليني زبل سمع دما كان زحدر قبرام حاو كارلوس ناي قدم وتحدر سل زنبره اتي برايان وتحدر زبلو زنبره كل حاسوت مخانون سلتاتو ناي سرق مخانون بونو فلتم نديون إذا متلاليو أي تأمنيو إلى ما تنقوا نساقن قلقو برورك كسدليو إلى سلز عمنت كلتك قلبت حزامت يا آنن برايانن بحبار كنبرينا بلتهم أبزق زيز كارلوس سقم تكوسد كألم نتنايت سب IP address مسفتشو اتسب أبصر يزلو أمريكاوي وتحدر زي كونس أم نيجيريا كوفيلو زتصحب زلو متالالي مخانو بجبوت أرعيام أديو زمسرعيت لبات السبرة نتمل اخطار دمس صوتو بقوها دماتا وحطت كارلوس أديو بز أقباب زبط سموانت المتن كتساق أمرأيو أزيو سلزقودو نام نيجيريا كيدو نتي متالالي بأكال نمركا وسانم نابليغوس نيجيريا مسكده أب كندي موكورن استودة بنجبننيا زركب نتوم ياهو بويس تباهيلهم زفلتو بأشعة زوصرو نيجيريا وين من اسيات وحلالو نمردا ناربعة عامتات مصنعة أكايدم كارلوس مس بيجيز تبهاله حدا كابزو من اسيات تلالي بيج نفعن زي حللن سبينيروم كم زباله نفع سب كمي غيرو ليتملو مس كماداي زامسلا ان تزاربه زتالل عماص يخونيلو يغرم نبرم ازوم ياهو بويس مبزحتهم تمرتن ገንዘብን ዘይብሎም ውሑድ ዕድል ስራሕ ዘለዎምን መንእስያትዮም نتازلاتهم إنترنت تقيمهم من نباورهم زمرحو حدا كابهم نحنتي أوروباوي سبيتي بفقري أتاليلو 25 ناي نفاري تكت كم اتجاز غيروام
ካብኣ ዝረኸቦ ናይ መጀመርያ 300 ዩሮ ጥራይ ካብተን 18 ኣዋርሕ ኣብ ሓደ ፋብሪካ ተንከራቲቱ ሰሪሑ ዝረኸቦ ደሞዝ ንላዕሊ እዩ ነይሩ። ምስ ዓዚዝ ዝተባህለ ካልእ ወዲ 14 ዓመት ዝነበረ ጉሒላውን ተዘራሪቡ እዩ ካርሎስ። ዓዚዝ ቪኔሳ ብዝብል ናይ ጓል ስም ስእሊ ሓንቲ ጻዕዳ ጓል ብምጥቃም ንኣሜሪካውያን ሰብኡት የታልሎም ነይሩ። ካብኡ ብዝረኸቦ $5 ኣቢሉ ድማ ኣብ ህይወቱ ናይ ፈለማ ደርሆ ክበልዕ ከኣለም። ካርሎስ ንሓደ ካብዞም መታለልቲ ከመይ ጌርኩም ኢኹም ንዝተማህሩን ለባማትን ሰባት ከተታልሉ ትኽእሉ ኢሉ ምስ ሓጠቶ እቲ መታለሊ ኣቓልዎ ብምሃብ ኢሉ መለሰሉ። ከመይ ሓዲርኪ እንታይ ተመሲሕኪ ፍቕረይ ከመይ ኣለኺ ብምባል ነቲ ኣብቶም ግዳያት ዘሎ ዓሚቕ ናይ ጽምዋ ሃጓፍ ይመልእዎም። ሓደ ካብቶም ዝተታለሉ ግዳያት ብንብዓት ከም ዝበሎ እዚ ኣብ ዓለም ዘሎ ዝኸፍአ ገበን እዩ፣ ንገንዘብካ ጥራይ ዘይኮነስ ንስምዒትካ እውን እዮም ዝሰርቅዎም። እቶም መታለልቲ ሃንደበት ምስ ጠፍኡኻ ባዶነት ይስማዓካ፣ ድሕሪኡ ድማ ሕብረተሰብ ዓሻ ይብለካ፣ እቲ ቃንዛ ድማ ዕጽፊ ይኸውን ክብል ገሊጹ ነይሩ። ካርሎስ እምበኣር ኣብ መደምደምታ መጽናዕቱ እዚ ሮማንስ ስካም ወይ ናይ ፍቕሪ ምትላል ዝበሃል ገበን ንገንዘብካ ጥራይ ዘሪፉ ከይኣኽለውን ንስምዒትካ እውን ምስኡ ከም ዝማልኦ ብምጥቃስ እዩ ዘረብኡ ዝዓጹም። መልክዕና ዶ ባህርያትና ይምረጽ? ኣብ ዕለታዊ ህይወትና መልክዕና ድዩ ዝያዳ ኣገዳሲ ወይስ ባህርያትና? ብፍላይ ኣብ ፍቕርን መጻምቲ ኣብ ምምራጽን መልክዕ ንፈለማ ጦብላሕታ ኣገዳሲ ክኸውን ይኽእል እዩ። ሰባት ብተፈጥሮም ንግዳማዊ መልክዕ ብዙሕ ኣቓልቦ ስለ ዝህብዎን ፈለማ ጦብላሕታ ወይ ፈርስት ኢምፕሬሽን ንምፍጣር ቁልጡፍ ስለ ዝኾነን መልክዕ ንምፍቃር ኣገዳሲ ኢልካ ንክትሓስብ የቕልሎ እዩ። እንተኾነ ልቢ ሰባት ዝሰልብን ነዊሕ ዝጸንሕን ግን ካልእ እዩ። እቲ እምብዛ ኣድላይ ዝኾነ ኣብ ውሽጢ ሰብ ዘሎ ነገር ባህሪ እዩ። ኣብ ዝቐረባ ግዜ ሰባት ንናይ ነገር ዝያዳ ዋጋ ከም ዝህቡ ክምልሱ ዝፈተኑ መጽናዕትታት ተኻይዶም ነይሮም። እቲ ውጽኢት ድማ ዘገርም እዩ። መልክዕን ጾታዊ ርክብን ማእከላይ ደረጃ ጥራይ ከም ዝሕዙ ተረጋጊጹሎም፣ ገንዘብን ንዋታዊ ነገራትን ድማ ካብቶም ዝወሓደ መስሕብ ዝፈጥሩ ኮይኖም ተረኺቦም። በንጻሩ ከም ኣጋናዛቢ ምዃን ማለት ኣብ ናይ ካልእ ሰብ ቦታ ኮይኑ ዝርዳእ ኢምፓተቲክ ሕውስ ምዃን ከምኡውን በሊሕ ወይ መስተውዓሊ ምዃን ዝኣመሰሉ ባህርያት ልክዕ ከም መልክዕ ሰሓብነት ክህልወካ ዝገብሩ ዝለዓለ ነጥቢ ዝረኸቡን ኮይኖም ኣለዉ። ጀስ ኣልደርሰን ሶሲንስድ ዝብል ናይ መራኸቢ መተግበር ማለት ዴቲንግ ኣፕ ምስ ካልኤታ ዝመስረተት በዓልቲ ሞያ ነዚ ሓሳብ ትሰማማዕ። ሰባት ንባህርያት ወይ ፐርሶናሊቲ ካብ መልክዕ ንላዕሊ ከም ዝመርጽዎ ተረጋግጽ። እንተኾነ ኣብ ዩኒቨርሲቲ ፍሎሪዳ ፕሮፌሰር ስነልቦና ዝኾነ ግሬክ ዌብስተር ብወገኑ ኣብ ከምዚኦም ዝኣመሰሉ መጽናዕትታት ሰባት መብዛሕትኡ ግዜ ነቲ ብውሽጦም ዝስምዖም ሓቂ ሓዲጎም ኣብ ቅድሚ ሕብረተሰብ ቅቡል ክገብረኒ ዝብልዎ መልሲ ስለ ዝህቡ እቲ ውጽኢት ቁሩብ ወገናዊ ወይ ባያ ዝድ ክኸውን ይኽእል እዩ ክብል ይምጉት። እዚ ማለት ሰባት በኣፍና ባህሪዩ ዝበልጽ እኳ ተበልና ኣብ ውሽጥና ግና መልክዕን ብልሕን ማዕረ ማዕረ ከም እንሪኦም ዘርኢ እዩ። ንመርዓን ሓዳርን እትዳለዊ ጓል ኣንስተይቲ ክትጥንቀቕሎም ዘለኪ ነገራት። ንመርዓን ሓዳርን ኣብ ዝወሰንኩሉ እዋን ኣቐዲምኪ ክትጥንቀቕሎም ዘለኪ ብዙሓት ነገራት ኣለዉ። ኣውራ ድማ ግዜ ወሲድኪ ብዛዕባ እቲ ዘፍቀርክዮን ንመጻእ ክኾነኪ ዝመደብክዮን ሰብ ተተጽንዕለኪ። እቲ መጽናዕቲ ቁኑዕን ዘየጣዕስን መደብ ንምውሳን ኣዝዩ ሓጋዚ እዩ። ብተህዋኽን ተብተብን ናብ ስጉምቲ ክትበጽሒ ኣይግባእን። ኣብ ገለገለ እዋናት ቁኑዕ መሲሉኪ እትገብርዮ ነገራት ብግቡእ ምስ እተጽንዕዮን ብርስዓዊ መገዲ ምስ እትግምግምዮን ቁኑዕ ዘይምዃኑ ከተስተውዕሊ ክሕግዘኪ እዩ። ገለ ካብቲ ብዛዕባ መጻምድኺ ክኸውን ዝሓጽኽዮ ሰብ ከተጽንዕዮ ዝግባእ ነጥብታት እምበኣር ወስከነብል። ፍቕሪ ኣብ ምሃብን ምቕባልን ሰባት መጠንቲ ምስ ካልኦት ዝነብርዎም ምሳና ክነብሩ ዝኽእሉ። ንኻልኦት ሰባት ዘፍቅር ሰብ ንመጻምቱ ከፍቅር እውን ኣይከብዶን እዩ። ስለዚ ንሓዳር ክኾነኪ እትመርጽዮ ሰብ ንኻልኦት ዘፍቅር ልቢ ኣለዎ ድዩ ብሉን ምፍላጥ ከገድሰኪ እዩ። እቲ መጻምቲ ክኸውን እትደልዮ ዘለኽ ወዲ ፍቕሪ ኣብ ምሃብን ምቕባልን ከመይ እዩ? ድሌት ካልኦት ክርዳእ ይኽእል ዶ? ዋላስ ድሌታቱ ጥራይ ዘቐድም ስሱዕን ጨካንን እዩ? ምስ ካልኦት ሰባት ብፍቕርን ስኒትን ምንባር ዘይክእል ሰብ ሓዳር ድሕሪ ምምስራቱ ምስ መጻምቱን ስድራ ቤታን ቤተሰባን ጎረባብትን ብሰላም ክነብር ዘሎ ተኽእሎ ጸቢብ እዩ። ስለዚ ድማ እዩ ምስ ካልኦት ሰባት ዘለዎ ዝምድና ከተጽንዒ ዝግባኣኪ። ባህርያቱ ሓዳር ልዕሊ ዝኾነ ነገር ምርድዳእን ምጽዋርን ዝጠልብ ብምዃኑ ናይ ምርድዳእ ክእለት ዘይብሉ ሰብ መጻምቲ ምግባር ኣዝዩ ሓደገኛ ሳዕቤን እዩ ዘለዎ። መጻምቲ ክኸውን እትሓስብዮ ሰብ ባህርያቱ ብደቂቕ ከተለልዮ ይግባእ። ኣብዚ ግዜ እዚ ቀንዲ ጠንቂ ፍትሕ ኮይኑ ዘሎ ኣብ መንጎ መጻምቲ ዝርአ ናይ ባህርያት ፍልልይ ብምዃኑ
ናይ ምርድዳእ ክእለቱ ምስ ምርድዳእ ዘይብሉ ሰብ ምንባር ኣዝዩ ኣሸጋሪዩ ብዙሓት ስግንጥራውያን ባህርያት ዘለዎም ሰባት ኣለዉ ሓደ ምስ ብዙሓት ሰባት ክሰማማዕ ዘይክእል ሰብ ወይ እውን ብሰንኪ ዘለዎ ስግንጥርነት ምስ ስድራ ቤቱ ዘይረዳዳእ እንተኮይኑ ንሓዳር ብቑዕ ክኸውን ኣይክእልን እዩ እቲ ምስ ሰብ ዘይረዳድኦ ምኽንያት ብንጹር ተፈሪጡ መፍትሒ ተዳኣ ዘይተናድይሉ ኣብ ሓዳሩን ዕንወት ከም ዘምጽእ ክዝንጋዕ የብሉን እዚ ዓይነት ባህሪ ምንጩ ብዙሕ ኮይኑ ገለ ድማ ካብ ወለድን ኣተዓባብያን ከባብያዊ ጽልዋን ብምልምማድ ዝሰረጽን ካልእን ክጥቀስ ይከኣል ስለዚ ኣቐዲምና እዚ ብኸመይ ክዕረ ይከኣል ክንሓስብ ይግባእ ኣብ ገዛ ርእሱ ዘለዎ ኣመለኻኽታ ሓደ ሰብ መጠነትን ገዛ ርእሱ ዘለዎ ፍቅርና ክብሮትን እዩ ንካልኦት ከፍቅርን ከኽብርን ዝኽእል ስለዚ ድማዩ ምሳና ክነብር ዝኽእል ምዃኑን ዘይምዃኑን ንምርግጋጽ ብዙሕ ብዛዕባኡ ከነጽንዕ ዝግባኣና ሓደ ካብቲ ከነስተውዕሎ ዘለና ነገር ገዛ ርእሱ የፍቅር ድዩ ኣይፍቅርን ዝብል ክኸውን ኣለዎም ንነፍሱ መሲሉ ዝኸይድ ድዩ ኣብ ገዛ ርእሱ ምትእምማን ኣለዎ ዶ ዝብሉን ካልኦትን ምጥቃስ ይከኣል እቲ ምንታይ ርእሱ ዘይተቐበለ ሰብ ንመጻምቱ ክቕበል ስለዘይክእል ኩነታት ናይ ምቅጣምን ምስዓርን ብቕዓቱ ኣብ ህይወት ብዙሕ ብድሆታት እዮም ዘለው ሓዳር ከም ሓደ ኣካል ናይ ህይወት ናቶ ዝኾነ ብድሆታት ኣለዎ ስለዚ እቲ መጻምቲ ክኸውን እትደልዮ ሰብ ነቲ ዘጋጥም ኩነታት ተቐቢሉ ንምምካቱ ድሉ ዝኸውን ድዩ ዋላስ ነገራት ምስ ከበዱ ብቐሊሉ ኢሉ ዝህብ ኣብ ኣጣቐማ ገንዘብ ዘለዎ ብልሒ ገንዘብ ኣብ ሓዳር ዘለዎ ግደ ኣቃሊልካ ዝረአ ይከውንን ስለዚ መጻምቲ ኣብ እትሓስበሉ እዋን እቲ ሰብ ኣብ ገንዘብ ዘለዎ ኣመለኻኽታ ምስትናት ከኣካይዳ ይሳነድዩ ኣይሳነን ኣቐዲምኪ ክትፈልጥ ይግባእ ኣብ ሓዳር ዘለዎ ዕላማ እቲ ሰብ ኣብ ገንዘብ ዘለዎ ኣመለኻኽታ ምስትናት ከኣካይዳ ይሳነድዩ ኣይሳነን ድማ ኣቐዲምኪ ክትፈልጥ ይግባእ ኣብ ሓዳር ዘለዎ ዕላማ ሰብ ናብርኡ ብመጠነት ዘለዎ ዕላማ ይዝውሰን ገለ ሰባት ንመጻምቶም ከም ኣገልጋሊቶም ጥራይ ዝጥሙቶ ኣይሰኣኑን ካልኦቱን ውላድ ንምርካብ ጥራይ ዝምርዓውን ሓዳር ዝገብሩን ክህልው ይኽእሉ ንመጻምቱ ከም ናይ ሓዳር ብጽይቱ መጠን ዘኽብራን መደባቱ ዘማኽራን በዓል ቁኑዕ ዕላማ ዝኾነ ሰብ እውን ኣሎ እዚ ሰብ እዚ ኣብ ሓዳር ዝህልዎ ኣካይዳ ቁኑዕ ክኸውን እንከሎ በንጻሩ ግና እቲ ዕላምኡ ጸቢብ ዝኾነ ብዙሕ ሽግራት እዩ ዝገጥሞ ጉጉይ ዕላማ ምስ ዘለዎም ሰባት ናይ መውስቦ ውሳነ ክንወስድ ኣይግባእን ኣመወዳእታ ድሕረ ባይታ መጻምቲ ምፍላጥ ኣዝዩ ኣገዳሲ እዩ ክልተ መጻምቲ ሕጉስ ህይወት ከሕልፉ ተመሳሳሊ ድሕረ ባይታ ክህልዎም ግድን እኳ ተዘይኮነ ዘመሳሰሎም ገለ ረቋሒታት ክህሉ ግና ጽቡቕ እዩ ናይ ሓዳር ውሳነ ብግዚያዊ ረብሓ ብጠበርት ቃላት ደጋዊ መልክዕ ስጋዊ ፍትወትን ካልእን ተደፋፊና ክንውስኖ ኣይግባእን እምበኣር ኮብራ ሰማዕተና ቅድሚ መዛዘሚ ትሕዝቶና ብዛዕባ ገለ ባህርያት ደቂ ኣንስትዮ ክንገልጸልኩም ደቂ ኣንስትዮ ንሓድሕደን ከይተዘራረባ ብናይ ገጽ ምልክት ጥራይ ክረዳዳ ይኽእላ ደቂ ኣንስትዮ ንኽውስና ብዙሕ ክሓስባ ይኽእላ ሓንሳብ ምስ ወሰና ግና ካብ ውሳነአን ምንቓ ይብላን ዝለዓለ ብልሒ ሓንጎል ዘለወን ደቂ ኣንስትዮ ቀልጢፈን ጾታዊ ዝምድና ክምስርታ ኣይህወኻን ንምሕዝነት ጾታ ዘይመርጻ ደቂ ኣንስትዮ ካብተን ደቂ ኣንስትዮ ጥራይ መሓዙት ዘለወን ንላዕሊ ሕጉሳትን ሰፊሓት ተሓሳስባን የማዕብላ ደቂ ተባዕትዮ ሕፍረት እንተተሰሚዕዎም ንላዕሊ ወይ ንጎኒ ይጥምቱ ደቂ ኣንስትዮ ድማ ርእሰን የድንና ወይ ምስ ጸጉረን ይዕልላ ብጌጋን ዝእመናን ቀልጢፈን ዝእረማን ልዕሊ ደቂ ተባዕትዮ ደቂ ኣንስትዮን እዚ ድማ ደቂ ኣንስትዮ ብናይ ትዕቢት ስምዒት ብዙሕ ከም ዘይጥቃዓ ዘመልክት እዩ ምስ ደቂ ተባዕትዮ ብምንጽጻር ደቂ ኣንስትዮ ዝያዳ ፈቃራትን ሓሌትን እየን ደቂ ኣንስትዮ ጸጥም ዝስምዐን ካብኡ ንምህዳም ምስ ሰባት ክሕወሳን ክዕለላን ይደልያ ደቂ ተባዕትዮ ድማ በንጻሩ ካብ ሰባት ብምርሓቕ ንበይኖም ክኾኑ ይመርጹ ደቂ ኣንስትዮ ልዕሊ ደቂ ተባዕትዮ ሓሳባትን ሓበሬታን የሰላስላ ደቂ ኣንስትዮ ብሓደ ነገር ምስ ዝጉህያ ወይ ምስ ዝሓዝና ንቐረበአን ዘሎ ሰብ ይዕልላ እቲ ሰብ ጽኒሉ ምስ ዝሰምዐን ድማ እቲ ዝጸንሐን ሕማቕ ስምዒት ብኡ ንብኡ ከም ዝጎድል ይፍለጥ ምዚ ተሰማምዑ ዶ ዘለኩም ርእይቶ ኣብ ሳጹን ኮመንት ጽሓፉልና بحفشاو نلومي زدالنا يتحستو أبزن في الصمالنا سلامكتالكم بالبينا نمسجن أب كومنت حساباتكم صحافلنا إذا تحستونا بهنتيلكم لايك قبرولنا channelنا سبسكرايب بمقبار دما كل جزء تخافلت تحستوتاتنا كتكونوا تخليهم أب كالوان بخالة تحستو كساب نرخب سلامك سانة نخلهم